سلام እግዚአብሔር مسكولاتكم يكون كورات تعذبتي نايز channel كما يوعلكم كما يحيراتكم كما يقنيخاتكم نا እግዚአብሔር سلامتا ناب كلكم يبصح لو ما انت قع اب ግእዝ ዘለው ኩل ግዜ እንሰምዑም አስማት ትርጉሞም እንታይ መሆኑ ክንሪኢና ነዚ ቪዲዮ እዚ ከዓ ላይክ ብምግባር ጀምርዎ ንቀጽል ዳዊት ማለት ፍቁር ወይ ከዓ ዝተፈትወ ማለት እዩ ዮናስ ማለት ርግቢት ማለት እዩ ማርታ ናይ መጀመርታ ጓል አንሰይቲ ውላድ ማለት እዩ ዲና ፈራዲ ወይ ከዓ ዳኛ ማለት እዩ ማልኮስ ንጉሳዊ ማለት እዩ ሶፎንያስ እግዚአብሔር ሰወረ ማለት እዩ ሀብተ ማርያም ናይ ማርያም ውህብቶ ማለት እዩ ኪሮስ ፀሐይ ማለት እዩ አርአያ አብነት ማለት እዩ አማኑኤል እግዚአብሔር ምሳና እዩ ማለት እዩ አብርሃም ናይ ብዙሓት አቦ ማለት እዩ ይስሐቅ ሰሐቀ ወይ ከዓ ፍሽኽ በለ ንምባል እዩ ያዕቆብ ተኻታታሊ ወይ ከዓ ሰዓቢ ማለት እዩ ዮሴፍ ተወሳኺ ማለት እዩ ሳሙኤል እግዚአብሔር ሰምዐ ማለት እዩ ቃል አብ ናይ አቦ ቃል ማለት እዩ በረከት ጸጋ ወይ ድማ ውህብቶ ማለት እዩ ዮሐንስ እግዚአብሔር ጸጋ እዩ ማለት እዩ ጳውሎስ ንእሽተይ ወይ ከዓ ሕሳስ ማለት እዩ እስጢፋኖስ አክሊል ማለት እዩ ተስፋ ሚካኤል ናይ ሚካኤል ተስፋ ማለት እዩ ኢዮብ ዕጉስ ማለት እዩ ኤልያስ እግዚአብሔር አምላክ እዩ ማለት እዩ ሕዝቅኤል እግዚአብሔር የበርትዕ እዩ ማለት እዩ ኢሳይያስ እግዚአብሔር ድሕነት እዩ ማለት እዩ ኤርምያስ እግዚአብሔር ልዑል እዩ ማለት እዩ ዳንኤል እግዚአብሔር ፈራድ እዩ ማለት እዩ ናሆም ማለት መጽናዕንዒ ማለት እዩ አሮን ማለት ብርሃን ዘለዎ ልዑል ማለት እዩ ሙሴ ማለት ካብ ማይ ዝተረኸበ ማለት እዩ ኢያሱ ማለት እግዚአብሔር መድሕን እዩ ማለት እዩ ሜሮን ማለት ቅዱስ ቅብኢ ማለት እዩ ኪዳነ ማለት ቃል ኪዳን ማለት እዩ ምሕረት ማለት ርህራሄ ማለት እዩ ናትናኤል ናይ አምላክ ውህብቶ ህያብ ማለት እዩ ኤልሳዕ አምላክ መድኃኒት እዩ ማለት እዩ ፊልጶስ ፈረሰኛ ማለት እዩ ቲቶ ተፈታዊ ማለት እዩ ጢሞቴዎስ እግዚአብሔር ዘኽብር ማለት እዩ ኒቆዲሞስ ህዝቢ ዘሸንፍ ማለት እዩ ወይ ድማ ንጉስ ማርቆስ ብሩህ ማለት እዩ መልከ ጸዴቅ ናይ ጽድቂ ንጉስ ማለት እዩ ሜሳቅ ብርቱዕ ማለት እዩ አዛርያ እግዚአብሔር ረድኤት እዩ ማለት እዩ ዘካርያስ እግዚአብሔር ተዘከረ ማለት እዩ ሚክያስ ማለት ከም እግዚአብሔር መን እዩ ማለት እዩ ፍስሐ ማለት ሓጎስ ማለት እዩ ልዑል ማለት ክቡር ማለት እዩ ተስፋ ማለት ትጽቢት ማለት እዩ ወልደ ሚካኤል ማለት ናይ ሚካኤል ወዲ ማለት እዩ ኃይለ ማርያም ናይ ማርያም ኃይሊ ማለት እዩ ገብረ ማርያም ናይ ማርያም አገልጋሊ ማለት እዩ ተኽለ ማርያም ናይ ማርያም ተኽሊ ማለት እዩ ዘርአ ያዕቆብ ናይ ያዕቆብ ዘርኢ ማለት እዩ ተክለ ሃይማኖት ናይ ሃይማኖት ተኽሊ ንምባል እዩ ብርሃነ መስቀል ናይ መስቀል ብርሃን ማለት እዩ ገብረ ስላሴ ናይ ስላሴ አገልጋሊ ማለት እዩ ወልደ ስላሴ ናይ ስላሴ ውላድ ማለት እዩ ተክለ ስላሴ ናይ ስላሴ ተኽሊ ማለት እዩ ፍስሐ ጽዮን ናይ ጽዮን ሓጎስ ማለት እዩ ኮራትን ፍትዋትን ተዓዘብቲ ከመይ ጸኒሕኩም እዞም አስማት እዚኣቶም ኩሉ ግዜ ብተለምዶ እንጥቀመሎም አስማት ኮይኖም ግን ድማ ትርጉሞም ንዘይንፈልጦም እንሆ ብከምዚ አቅሪብናልኩም ኣለና ነዚ ቻናል ሓደሽቲ እንትኮንኩም ከዓ ሳብስክራይብ እናገበርኩም አበረታቱና ሰላም እግዚአብሔር ምስ ኩላትና ይሁን ሰላም